በስመ አብ ወወልድ ወመንፈስ ቅዱስ አሃዱ አምላክ። ክርስቲያን ዲኻ? እምበኣርከስ ካብ ህይወትካ ዝዓብየካ ነገር የልዎን እሞ ብህይወትካ ከይትፃወት ትጥንቀቕ። ከመይሲ ብዘይ ህይወት ንስኻ ሬሳ እምበር ሰብ ኣይኮንካን። ብህይወት ምህላውካ ጥራይ ግን ኣይሞትካን ዘስምዕ ኣይኮነን። ብዙሓት ሰባት ብህይወት ከለዉ ዝሞቱ ኣለዉ። እዞም ከምዚኣቶም ዝኣመሰሉ ሰባት ብኣካል ክንቀሳቐሱ ይረኣዩ እዮም። ሕልና ዓሪቡ መንፈሶም ስለ ዝሞተ ግና ምስ ህልዋት ዝቑፀሩ ኣይኮነን። ንስኻ ግና ብጸጋ ጥምቀት ዝተወለድካ ክርስቲያን ኢኻ እሞ ትርጉም ዘለዎ ህይወት ምእንቲ ክህልወካ ብትዕግስቲ ተመላለስ፣ ሕልናኻ ከዓ ግታእ። ንናይ ማዕበል ነድሪ ምጽዋር ሲኢና የማን ጸጋም ከም እትወዛወዝ መርከብ ኣብዝን ኣብትን ቀልባዕባዕ ኣይትበል። ብዘይ ገለ ዕላማ ናበይ ከም እትኸይድ ከይፈለጥካ ካልኦት ክኸዱ ርኢየ ኢልካ እውን ኣይትኸይድ። ከመይሲ እቲ መገዲ እቲ ካልኣይ ዘይትመለሰሉ ንጥፍኣት ዝወስድ መገዲ ክኸውን ይኽእል እዩ። እዚ ዓይነት መገዲ እዚ ምስ ህይወት ክርስትና ዝሳነ መገዲ ኣይኮነን። ምስ ምህላው ዝቑፀር እንተኾይኑስ መቓብር ኣትዩ ሓመድ ዘይተደብደበን እምኒ ዘይተጸቕጠን ኣለዩ ዝበሃል። ናይ ምንባር ትርጉም ግና ብዙሕ እዩ። ንምንባር እንተኾይኑስ እንስሳት እውን ይነብሩ እዮም። ብዛዕባ ትርጉም ምንባር ግዳ ይኽፋእ ይጸብቕ ዝፈልጥዎ ነገር የብሎምን። እዚ ስለ ዝኾነ እውን ሳዕሪ በሊዖምን ማይ ሰትዮምን ክዕንድሩ ይውዕሉ። ናይ ሓደ ክርስቲያን ህይወት ግና ሕጊ ዘይገዝኦን ስርዓት ዘይመልኮን ፋሉል ኮይኑ ክዕንድር ዝፍቀደሉ ኣይኮነን። ስለዚ ንስኻ ብኣርኣያ ስላሴ ዝተፈጠርካ ሰብ ምስ ናይዚ እውን ክርስቲያን ኢኻ። ስለዚ እውን ነዚ ክብሪ እዚ ትበቅዕ ኮንካ ናይ ምርካብ ግዴታ ከም ዘለካ ክዝንግዕ ስለ ዘይግባእ ካብ ነውሪ ርሒቕካ ብቅድስና ደኣ ተመላለስ እምበር ፋሉል ዝኾነ ህይወት ሒዝካ ብናይ ትምኒት ፈረስ ከተጋልብ ኣይትድለ። የግዳስ ነቲ ልዕሊ ሕጊ ኮይኑ ክዕንድር ዝደሊ ስጋዊ ትምኒትካ ብልጓም ወንጌል ገሪሕኻ ስርዓት ከተትሕዞ ተቓለስ። እዚ ክትገብር ምስ እትኽእል ትርጉም ዘለዎ ህይወት ስለ ዝህልወካ ካብዚ እንዳሓር ኣነ ክርስቲያን እየ ክትብል መሰል ኣለካ። የግዳስ ሰብን ፈተናን መጓዓዝቲ ስለ ዝኾኑ ናይ ህይወትካ ጉዕዞ ካብ ፈተና ነፃ እዩ ዝበሃል ኣይኮነን። ስለ ዝኾነ እውን በዚ ፈተና እዚ ተዓንቂፎም ዝወድቁ ብዙሓት ክኾኑ ከለዉ ንስኻ ግና ክርስቲያን ኢኻ። ንዓኻ ሒዙ ዘጽንዕን ተቓሊሱ ዘውድቕን ፈተና የልቦን። ከመይሲ ኣብ መሰረት ወንጌል ኢኻ ተመስሪትካ ዘለኻ። ኩሎም እቶም ይታብኣነ እግዚኦ ዝተመንሱት ኢሎም ምጽላይ ዘውትሩ ክርስቲያን እውን ብፈተና ተዓንቂፎም ክወድቁ ኣይክእሉን እዮም። ኣብቲ መስቀል ዘለዎ ኩሉ ግዜ ዓወት ኣሎ። ኣብቶም ብስም ጥራይ ክርስቲያን ኢና ዝብሉ ግና እቲ ነገር ካሊእ እዩ። ከመይሲ ካብ ክርስቲያናዊ ስነ ምግባር ርሑቓት ስለ ዝኾኑ ኣብ ዓለም ደኣ ኣለዉ እምበር ንሳቶምሲ ምዉታት ዘይቁቡራት እዮም። እዚ ማለት ድማ እቲ ስጋ ኣሎ፣ እቲ መንፈስ ግና ኣብ ባሕሪ ዓለም ኣትዩ ዝጥሕዝ ዘሎ ሬሳ ስለ ዝኾነ ከምቲ ኣካላቱ ዝማህመነ ሰብ ሕማም ክከላኸል ዝኽእሎ ዓቕሚ ክህልዎ ዘይክእል እቶም ሕሊንኦም ዝዓረቦምን መንፈሶም ዝሞቶም እውን ንፈተና ስጋ ክምክቱ ዝኽእሎም መንፈሳዊ ሓይልን
ጽንዓትን ስለ ዘይብሎም ካብ ሞተ ስጋን ሞተ ነፍስን ከምልጡ ኣይኮነሎምን እዩ እምበኣርከስ ክርስቲያን ዲኻ ክርስትናኻ ትርጉም አልቦ ምእንቲ ከይከውን ህይወትካ መርምር ስብሃት ለእግዚአብሔር